ክትጸሙ ከለኹም፣ እቶም ግቡዛት ጸዋሞት ምዃኖም ብሰብ ምእንቲ ክረኣዩ፣ ገጾም የጸምልዉ እዮም እሞ፣ ከማታቶም ጽምልዋት ኣይትኹኑ። ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ክትጸውም ከሎኻ፣ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ደኣ እምበር፣ ብሰብ ምእንቲ ከይትረኤ፣ ርእስኻ ተለኸ፣ ገጽካ እውን ተሓጸብ። እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። መዝገብካ ኣብ ዘለዎ፣ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኹዒቶም ኣብ ዘይሰርቅዎ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኹዒቶም ኣብ ዝሰርቅዎ፣ ኣብ ምድሪ ንኣኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ፣ እቲ ኣባኻ ዘሎ ብርሃን ካብ ጸልመተ ጸልማቱስ ክንደይ ዓብዪ ይኸውን። ንኽልተ ጐይተት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ።